ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹም ሰላም ክትህልዉ እናተመነኹ፣ እምበኣርከስ ሎሚ ከዓ ከም ኩሉ ግዜ ሓንቲ ሓጋዚትን መሃሪትን ዝበልኩዋ ቪድዮ ሒዘ መፅየ ዘለኹ። ንሳ ከዓ እንታይ እያ? ኣብ ዝሓለፈት ቪድዮ ቃል ከም ዝኣተኽዎ መሰረት ዝኾነ ዓይነት ኣካውንት ኣብ ሞባይልና ዝሰራሕናዮ ናይ ሶሻል ሚድያ ኣካውንት ክኸውን ይኽእል፣ ናይ ፌስቡክ፣ ኢንስታግራም ወይ ቲክቶክ ወላ ካልእ ካልእ ኣካውንታት፣ ወላ ናይ ሶሻል ሚድያ ጥራይ ዘይኮነ ወላ ናይ ካልእ ዓይነት ናይ ዝኾነ ዓይነት ትካላት ኣካውንት ወይ ናይ ዝኾነ ዓይነት ዌብሳይት ኣካውንት ዝሰራሕናዮ፣ እቲ መጀመርያ ምስ ሰራሕናዮ፣ ድሓር ድሕሪ ግዜ ወይ ኣውቶማቲካሊ ሎጊን እንዳኾነ ወይ ብዝኾነ ምኽንያት እቲ ፓስወርድ ንርስዖ እሞ ድሓር ኣበይ ከም ዘሎ ይጠፍኣና እዩ። ሕጂ እንታይ እያ ትገብር ሞባይልና? በቲ ኣብ መጀመርያ ዝህበና ምርጫ፣ ብፍላይ እንተ ደኣ እቲ ኣካውንት ሎጊን ምስ ገበርና መብዛሕትኡ ግዜ ይሓተና እዩ። እቲ ናትካ ሎጊን ዝገበርካሉ ሲ ሴቭ ክገብሮ ዶ ይብለና እዩ። እንድሕር ኦኬ ኢልናያ ተፀኒሕና፣ ሽዑ እንድሕር እቲ ናትና ኣክሰስ ሂብናዮ ፀኒሕና፣ ሞባይልና ኣብ ሓደ ቦታ ኣቐሚጣቶ ትፀኒሓ ማለት እዩ። ናትና ጉግል ኣካውንት ተቐሚጡ ይፀኒሕ ማለት እዩ። ስለዚ ኣብዛ ቪድዮ እንታይ ኢና ክንገብር? ኣበይ ናይ ቦታ ተቐሚጡ ከም ዘሎ ኢና ክንርኢ። እዛ ናይ ሎሚ ቪድዮ ምንታይ ኢና ንሪኣ? ኣብ ኣንድሮይድ እየን፣ ከም በዓል ሳምሱንግ፣ ኦፖ ወይ ካልእ ዝኾነ ዓይነት ሞባይል፣ ኣንድሮይድ ዝኾነት ሞባይል ማለት እዩ። እንተ ደኣ ተጠቀምቲ ኣይፎን እንተ ደኣ ኮይንኩም፣ ቅድሚ እዚኣ ዝነበረት ቪድዮ ኣብ ኣይፎን ኣበይ ትረኽቦ ብክልተ መገዲ ገይረ ዘርጊሐያ ነይረ። ስለዚ ተጠቀምቲ ኣይፎን እንተ ደኣ ኮይንኩም ኣብዛ ቅድሚ እዚኣ ዘላ ቪድዮ ቸክ ግበርዋ ኢኹም። ሊንክ ናይታ ቪድዮ ኣብዚ ታሕቲ ኣብዚ ናይ ዲስክሪፕሽን ቦታን ኣብቲ ናይ ኮመንት ቦታን ክገድፈልኩም እየ። እቲኦም ተጠቀምቲ ኣይፎን ተመሊስኩም እታ ናይ ኣይፎን ክትሪእዋ ትኽእሉ ኢኹም ማለት እዩ። ወይ ከዓ ኣብ ዩቲዩብ ብምኻድ ማለት እዩ፣ ፊሊ ሓበሻ ቴክ ኢልኩም እንተ ደኣ ፅሒፍኩም፣ ሓር ኣብዛ ቻነል እዚኣ ናተይ ኣብዚኣ ጠዊቕኩም እቲያ ኣብቲ ቪድዮስ ወይ ድማ ኣብቲያ እቲ ኒው ናይ ሌተስት ዝወፀ ዝተዘርግሐ ማለት እዩ፣ እዛ ቀዳመይቲ ቪድዮ ዘላ ኣብኣ ኣቲኹም ናይ ኣይፎን ከመይ ጌርካ ኣብ ኣይፎን ከም ትረኽብዎ ክትረኽብዎ ትኽእሉ ኢኹም፣ ክትሪእዋ ትኽእሉ ኢኹም ማለት እዩ። እዛ ቪድዮ እዚኣ ግን ብዛዕባ ኣብ ኣንድሮይድ ዝኾና ሞባይላት ከም በዓል ሳምሱንግ፣ ኦፖ ዘጠቓለለት እያ ማለት እዩ። ኦኬ፣ እምበኣር ክቡራት ተኸታተልቲ፣ እዚ ኩሉ ኣቐዲመ ክብሎ ዝጸናሕኩ ዝጠፍኣና ወይ ዝረሳዕናዮ ፓስወርድ ናይ ዝኾነ ኣካውንት ኣበይ ከይድና ከም እንረኽቦ ኣብዛ ቪድዮ ሓቢርና ክንርኢ ኢና። መጀመርያ እንታይ ኢና ክንገብር? ከም ኩሉ ግዜ ናብ ሰቲንግ ኢና ክንከይድ። ስለዚ እዚ ብላዕሊ ስሕብ ኣቢልና ንታሕቲ ወሪድና ኣብዚኣ ሰቲንግ ትብል ዘላ ኣብዚኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። ንታሕቲ ስክሮል እንዳገበርና፣ ሸረር እንዳገበርና ኣውሪድና ጉግል ትብል ክንደሊ ኢና ማለት እዩ። ድሕሪኡ ከም ንሪኦ ዘለና እዚኣ ጉግል ምስ ረኸብና ኣብኣ ክንጥውቕ ኢና። ብድሕሪ እዚ ከም ዝብል ክመፀና እዩ። ኣብዚኣ ማኔጅ ዩር ጉግል ኣካውንት ትብል ዘላ ኣብኣ ክንጥውቕ ኢና። ብድሕሪኡ ከም ዝብል ክመፀና እዩ። እዚ ንፀጋም ሸር እንዳበልና ንሕልፎ ክሳብ እዚኣ ሴኩሪቲ ትብል ንረክብ ማለት እዩ። ብድሕሪኡ ኣብዚኣ ሴኩሪቲ ትብል ዘላ ኣብዚኣ ንጥውቕ። ብድሕሪ እዚ ከም ዝብል ክመፀና እዩ። ኣብዚ ድማ ንታሕቲ ሸር እንዳበልና እንዳወረድና ክሳብ ፓስወርድ ማናጀር ትብል ንረክብ ማለት እዩ። ከም ንሪኦ ዘለና እዚኣ ፓስወርድ ማናጀር ትብል ዘላ ናይ መፍትሕ ምልክት ዘላታ እዚኣ ምስ ረኸብና ከም ንሪኦ ዘለና ኣብዚ እንታይ ይብለና ኣሎ? ኣብዚ ሸውዓተ ኣካውንት ወይ ድማ ሸውዓተ ፓስወርድ ሴቭ ኢለ ከም ዘለኹ ይሕብረና ኣሎ። ናትኩም ከዓኒ ዝተፈላለየ 10 ክኸውን ይኽእል፣ 5 ወይ 20፣ 30፣ ዝተፈላለየ ዓይነት ኣካውንት በቲ ሴቭ ዝበልኩሞ ማለት እዩ። ከምኡ ክኸውን ይኽእል እዩ። ብድሕሪኡ ኣብኣ ንጥውቕ ማለት እዩ። ብድሕሪኡ ከም ዝብል ክመፀና እዩ። ከም ዝረአየን ዘለና ናተይ እተን ሸውዓተ ቀዲሙ ዝነገረኒ ኣካውንት ኣብዚ ሴቭ ኢለየን ዘለኹ እየን እዚአን ማለት እዩ። እዚ ከም ንሪኦ ዘለና ንኣብነት ናይ ኔትፍሊክስ፣ ናይ ስናፕቻት፣ ናይ ካልእ ካልእ ኣካውንታት ኣብዚ ሴቭ ኢለ ከም ዘለኹ ይነግረኒ ኣሎ ማለት እዩ። ናትኩም ከዓ ከምኡ ናይ እቲ ሴቭ ዝበልኩም ኣካውንት ኣብዚ ክመፀኩም እዩ ማለት እዩ። ብድሕሪኡ እቲ ኣካውንት እንተ ደኣ እቲ ኮድ ናይ ዝተመዝጊቡ ዘሎ ፓስወርድ ናይ ዝተመዝጊቡ ዘሎ ኣካውንት ክንሪኦ እንተ ደኣ ደሊና እንታይ ኢና ክንገብር? ሓንቲ ካብዚአን መሪፅና ኢና ክንጥውቕ። ንኣብነት ኣነ እዚኣ ኔትፍሊክስ ጠዊቐ ሕጂ ናይ ኔትፍሊክስ ፓስወርድ ክርኢ ስለ ደልየ ዘለኹ ማለት እዩ። ብድሕሪኡ ከም ንሪኦ ዘለና ጸልማት ኮይኑ ኣሎ። እቲ ናተይ ኣብኣ ምስ ጠወቕና እንታይ ክብለና? እቲ ናይ ሞባይልና እቲ ክንከፍታ ከለና ማለት እዩ፣ እቲ ስክሪን ናይ ሞባይልና ክንከፍቶ ከለና ንጥቀመሉ ኮድ፣ ፓስወርድ ክኸውን ይኽእል፣ ፒን ኮድ ክኸውን ይኽእል፣ ወይ ፊንገር ፕሪንት ክኸውን ይኽእል፣ ዝኾነ ማለት እዩ። እቲ ነቲ ናይ ሞባይልና ክንከፍታ ከለና ንጥቀመሉ እሱ ክሓተና እዩ ማለት እዩ። እሱ ከዓ ነቲ ናይቲ ሴፍቲ ናይቲ ፓስወርድ ኢሉ እዩ ዝሓተና፣ እሱ ንመልኦ ማለት እዩ። ናተይ እቲ ፓስወርድ ስለ ዝነበረ እሱ እቲ ኮድ መሊአዮ ማለት እዩ። እቲ ፓስወርድ እቲ ኣካውንት ኣብቲ ላዕሊ ከም ንሪኦ ዘለና ማለት እዩ፣ እቲ ናይ ኢሜይል ምልክት ዘለዎ እቲ ፓስወርድ ክንሪኦ ተደሊና ከዓኒ ኣብ ታሕቲ ንህለ እቲ ነጥቢ ነጥቢ ዘለዎ ማለት እዩ። እሱ እዩ። እንድሕር እቲ ኮድ እንታይ ምዃኑ ክንሪኦ ተደሊና ኣብታ ናይ ዓይኒ ምልክት ብየማን ዘላ ኣብኣ ብምጥዋቕ እንታይ ምዃኑ እቲ ኣብኡ ተመዝጊቡ ዘሎ ኮድ ክንሪኦ ንኽእል ኢና ማለት እዩ። ስለዚ ከምዚ እንዳገበርና ናይ ኩሉ ዓይነት ኣካውንትታት፣ ናይቲ ዝረሳዕናዮ ይኹን ዝጠፍኣና ኣካውንትታት፣ እቲ ፓስወርድ ወይ እቲ ኮድ እንታይ ከም ዝነበረ ኣብዚ ተመሊስና ክንረኽቦ ንኽእል ኢና ማለት እዩ። እምበኣርከስ ናይ ሎሚ ቪድዮ ከዓ እዚኣ እያ ነይራ። ሓጋዚትን መሃሪትን ኮይና ክትረኽብዋ ተስፋ ይገብር። እንተ ደኣ ፈቲኹማ ፕሊስ ላይክ ክትገብሩ የዘኻኽረኩም። እንተ ደኣ ሳብስክራይብ ዘይገበርኩም እንተኾንኩም ከዓ ሳብስክራይብ ክትገብሩ ይላበወኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ ቻው፣ ብሩኽ ቅነ።